ዓቢ ብስራት ካብ ትካል ቢቡክስ LLC። ቢቡክስ ዝተባህለ ሓድሽ ዲጂታላዊ መሸጢ ጽሑፍ ኣፕሊኬሽን ንስራሕ ድልውቲ ኮይና ምህላዋ ብሓጎስ ነበስር። ምንባብ መቕበሪ ኩሉ ዓይነት ድሕረታት እዩ ብዝብል ጭርሖ፣ ነቶም ብሰንኪ ቀረብ ጽሑፋትን መከፋፈልን ተፈልዮም ዝጸንሑ ኣንበብትን ጸሓፍትን ሕብረተሰብና ንምርኻብን ብኡ ኣቢልና ከኣ ናብ ዝበረኸ ፍልጠትን ንቕሓትን ንምሕኳር ብሓያል ወኒ ተበጊሳ ምህላዋ ክንሕብረኩም እንከለና ዓቢ ሓበን ይስምዓና። ንኣጠቓቕማ ብዝምልከት ከኣ ንተጠቀምቲ ኣንድሮይድ ናብ ጉግል ፕለይ ስቶር ብምኻድ፣ ከምኡውን ተጠቀምቲ iOS ከኣ ናብ ኣፕ ስቶር ብምኻድ ብኸምዚ ዓይነት መንገዲ ዳውንሎድ ክትብልዋ ትኽእሉ። ነዛ ኣፕሊኬሽን ንጥቀመሉ ቋንቋ ድሕሪ ምምራጽ፣ ነዛ ኣፕሊኬሽን ሓደሽቲ እንድሕር ኮይና ሬጅስተር ክንገብር ስለ ዘለና፣ መጀመርታ ኢሜይልና ብምእታው፣ ከምኡውን ነዛ ኣፕሊኬሽን ንጥቀመሉ ፓስወርድ ብምምራጽ ንምዝገብ። እቲ ኣእቲናዮ ዘለና ኢሜይል ናትና ምዃኑ ንምርግጋጽ፣ ናብ ኢሜይልና ብምኻድ ነቲ ዝመጸልና ሊንክ ብምትንካፍ ቨሪፋይ ንብሎ። ድሕርዚ ነዛ ኣፕሊኬሽን ንጥቀመሉ ፐርሰናል ኢንፎርሜሽን፣ ማለት ሽምና፣ ሽም ኣቦና፣ ከምኡውን ዕለተ ትውልድና ድሕሪ ምጽሓፍ፣ ኣብ ታሕቲ እንታይ ዓይነት መጽሓፍቲ ከነንብብ ከም ንደሊ ካብዚ ኣብዚ ታሕቲ ተጻሒፉ ዘሎ ዓውድታት ድሕሪ ምምራጽ፣ ብቐጥታ ናብቲ መጽሓፍቲ ኣቲና ድላይና ዓይነት መጽሓፍቲ ክንመርጽ ንኽእል። ዝመረጽናዮ ዓይነት መጽሓፍ ክንገዝእ ምስ ንደሊ፣ ነታ መጽሓፍ ድሕሪ ምትንካፍ ኣብ ታሕቲ ኢቡክ ዝብል ንኣቱ። ንዓኹም ወይ ንኻልእ ብመልክዕ ህያብ ክትገዝኡ ትኽእሉ። ዝገዛእኩሞ መጽሓፍ ብዝተፈላለየ ዲጂታላዊ ኣገባብ፣ ማለት ብደቢት ወይ ክረዲት ካርድ፣ ኣፕል ፐይ፣ ከምኡውን ብዋሌት ክትከፍልዎ ትኽእሉ። ካብ ተደጋጋሚ ናይ ክረዲት ካርድ ወሃብቲ ኣገልግሎት ተወሳኺ ክፍሊት ወይ ሰርቪስ ፊ ንምድሓን ከኣ ቢቡክስ ዋሌት ዝብል ፊቸር ቀሪብልኩም ኣሎ። እዚ ከኣ ናብ ዋሌትኩም ሓንሳብ ገንዘብ ብምምላእ ካብኡ ገንዘብ እንዳጉደልኩም ክትጥቀሙ ትኽእሉ። ከምኡውን መጽሓፍቲ ክትካረዩ ምስ ትደልዩ፣ ንኽንደይ መዓልታት ከም ትወስድዎ ጽሒፍኩም መጽሓፍ ክትካረዩ ከም ትኽእሉ ክንሕብረኩም ንፈቱ። መዓስ እዚ ጥራይ፣ ናይ ድምጺ መጽሓፍ ክትሰምዑ ምስ ትደልዩ እውን ርኸቡ ኣይትስኣኑ ንብለኩም። ገዚእኩም ኢኹም ተለቂሕኩም ዝደለኹሞ መጽሓፍቲ ክትሰምዑ ትኽእሉ። ደረስቲ ናብ ህዝቢ ክተቕርብዎ ትደልዩ ጽሑፋት ከኣ ናብ ቢቡክስ ኦተር ኣፕ ብምኻድ ጽሑፋትኩም ክትጽዕኑ ትኽእሉ። ንዝያዳ ሓበሬታ ከኣ ምስ ኣካያዲ ስራሕ ናይዚ ትካል ሕዝቅኤል ተስፋህይወት ብፌስቡክ ኣካውንት ሂዙ @ቢቡክስ ክትዘራረቡ ትኽእሉ። ቢቡክስ ኣብ ኣፕ ስቶር ከምኡውን ጉግል ፕለይ ተዳልዩልኩም ኣሎ።